ክቡራት ተኸታተልትና፣ ናይ ሎሚ ዕዱም ጋሻና ኢንጂነር ሓድሽ ሃብተ ክኸውን። ኢንጂነር ሓድሽ ሃብተ ኣብ ኮሌጅ ምህንድስና ከም ተሓጋጋዚ መምህር ኮይኑ እዩ ዝሰርሕ ዘሎ። ናይ ሎሚ ዕላልና ድማ ኣብ ትምህርቲ ዕዉት ክኸውን ዝሓለፎ መስርሓት እንታይ ከም ዝመስልን ክሳብ እዚ ሕጂ ዘለዎ ደረጃ ትምህርታት ድማ ብኸመይ ዓወታት ከም ዝሓለፈ ኢና ምስ ኢንጂነር ሓድሽ ክንዕልል። ኣብዛ ጋሻ ማእገር እውን ክሳብ ፍጻሜ መደብና ክትከታተሉና ብኽብሪ ይዕድም። ኢንጂነር ሓድሽ፣ ኣብ ልክዕ ሰዓትካ፣ ኣብ ግዜ ቆጸራ፣ ኣብ ቦታ ስራሕና ብምምጻእካ ብስመይን ብስም ኩሎም ተኸታተልቲ ጋሻ ማእገር ከመስግነካ ይፈቱ። ኣነ እውን ንዓይ ኣኽቢርኩም ኣብዚ ብምዕዳምኩም ኣዝየ ዘመስግነኩም። ሓራይ ኢንጂነር፣ ንድሕሪት ምልስ ኢልና ከም መእተዊ ክኾነና ድሕረ ባይታኻ እንታይ ዝመስል? ኦኬ፣ መጀመርታ ሽመይ ሓድሽ ሃብተ እበሃል። ብ1995 ኣብ ኣስመራ ተወሊደ ዓብየ። ናይ መባእታ ትምህርተይ ኣብ ቤት ትምህርቲ ዳህላክ፣ ብድሕሪኡ እውን ቀጺለ ኣብ ቤት ትምህርቲ ፍረ ሰላም ክሳብ ሻምናይ ክፍሊ ዛዚመዮ ማለት እዩ። ኣብ ሻምናይ ክፍሊ ናይ ጀነራል ነጥቢ 98.5 ብምምጻእ ድማ ናብ ሃይ ስኩል ተሰጋጊረ። ኣብ ሃይ ስኩል ኣብ ቤት ትምህርቲ ደብረጽዮን ቅድስቲ ማርያም ድሕሪ ምክትታለይ ብ2011 12 ምስ ኣባላት ሃገራዊ ኣገልግሎት 26 ዙርያ ንሳዋ ወሪደ ማለት እዩ። ኣብ ሳዋ ጽቡቕ ናይ ተዓሊምን ናይ ትምህርትን ግዜ ድሕሪ ምሕላፍ ምስ 2012 ምስ ዝተገበርናዮ ናይ ማትሪክ መልቀቂ ፈተና ኣብኡ ፎር ብምምጻእ ድማ ናብ ኤርትራን ኢንስቲትዩት ኦፍ ቴክኖሎጂ ማይ ነፍሒ ተጸንቢረ ማለት እዩ። ኣብኡ ን5 ዓመት ኣብ ዓውዲ ኤሌክትሪካል ኤንድ ኤሌክትሮኒክስ ኢንጂነሪንግ ድሕሪ ምጽናዕ ብ2019 ድማ ብልዑል ነጥቢ ማለት ሜሪት ግሬድ ዲስቲንክሽን 3.93 ብምምጻእ ተመሪቐ ማለት እዩ። ሓድሽ ሃብተ ተስፋ ሚካኤል፣ ሜሪት ግሬድ ዲስቲንክሽን። ድሕሪ ምምራቕ ምደባና ናብ ሚኒስትሪ ጸዓትን ማዕድንን ከም ኣብ ክፍሊ ሪኒዋብል ኤነርጂ ድሕሪ ክሰርሕ ምጽናሕ ብላዕለዋይ ቦርድ ኦፍ ኤዱኬሽን ብዝወጸ ናይ ቫካንሲ መሰረት ኣብ ኮሌጅ ኦፍ ኢንጂነሪንግ ኤንድ ቴክኖሎጂ ከም ተሓጋጋዚ መምህር ድሕሪ ኣፕላይ ምግባርና ኣብዚ ግዜ እዚ ድማ ከም ጂኤ ማለት ተሓጋጋዚ መምህር ኮይነ ኣብ ኮሌጅ ኦፍ ኢንጂነሪንግ ይሰርሕ ኣለኹ። ኣይ ጽቡቕ ሓድሽ፣ ናይ ትምህርቲ እዋንካ ከመይ ኢኻ ንድሕሪት ምልስ ኢልካ ትዝክሮ? ምስ ኣየኖት ተምሃሮ ኢኻ ትምደብ ኔርካ? ከመይ ነይሩ እቲ ግዜ ክትዕለና? ካብ መጀመርታ ካብ ቀዳማይ ጀሚረ እኮ ከም ፕራይዝ ዊነር እየ ነይረ ክሳብ 12 ዝውድእ ማለት እዩ። ኣብቲ መጀመርታ ንስለ ፕራይዝ ንምውሳድ ንወስዶ እኳ እንተነበርና ማለት ኣይርዳእካን ነይሩ። ብልጫ ወሲድካ ወይ ፕራይዝ ወሲድካ ወለድኻ ንኽተሐጉስ እዩ ነይሩ እቲ ዕላማ ማለት እዩ። ብድሕሪኡ ግን ካብ ሻምናይ ክፍሊ ናብ ሃይ ስኩል ኣብ እትኣትወሉ ግዜ እቲ ጥቕሚ ወይ ድማ እቲ ኣገዳስነት ናይ ትምህርቲ እንዳተረዳእካ ስለ ዝመጽእ ዋላ እውን እቲ ፕራይዝ ወይ ድማ ብልጫ እንዳወሰድና ይምጻእ ብድሕሪኡ ኣጸቢቑ ክስቆረና ጀሚሩ እቲ ኣገዳስነት ናይ ትምህርቲ። ካብኡ ዝተበገሰ ድማ ኣብ ሃይ ስኩል ኮይንና ናይ ኮሌጅ ክትሓስብ ትጅምር። ኣብ ኮሌጅ ኮይንካ ከዓኒ ብድሕሪኡ ናብ ዝለዓለ ደረጃ ክትሓስብ ትጅምር ማለት እዩ። ካብቶም ኣዝዮም ብሉጻት ተምሃሮ ኢኻ ኔርካ ኢንጂነር ሓድሽ ማለት እዩ። ምስጢር ናይዚ ኸ እንታይ እዩ ነይሩ? ወይ ድማ ጽልዋ ከምዚ ክትከውን ዘኽኣለካ ምኽንያት እንታይ ነይሩ? ቀዳምነት ኣብቲ መጀመርታ ብንእስነትካ ከለኻ እቲ ኣገዳስነት ናይ ትምህርቲ ስለ ዘይርዳእካ ወይ ስለ ክተለልዮ ዘይትኽእል ኣብቲ ግዜ እቲ ምዕሩይነት ወይ ድማ እቲ ኣተሓሕዛ ናይ ወለዲ እቲ ቀንዲ ወሳኒ ማለት እዩ። ወለድኻ ብግቡእ ኣብ እንታይ ትገብር ኣለኻ፣ እንታይ ትሰርሕ ኣለኻ ብግቡእ ክከታተሉኻ እንድሕር ደኣ ኣለዉ እቲ መጀመርታ ከምኡ እቲ ኣካይዳ ወይ ድማ እቲ ባህሪ እንዳማዕበልካዮ እንዳማእዘንካዮ ስለ ትኸይድ ኣይጽግመካን እዩ። ሕጂ እታ ቀንዲ ወሳኒት ነገር ኣብቲ መባእታ ወይ ድማ ኣብቲ ታሕተዋይ ደረጃ ከለኻ ቀንዲ ወሳኒ ናይ ተራ ናይ ወለዲ እዩ ማለት እዩ። ብድሕሪኡ ኣብቲ ሃይ ስኩል ወይ ድማ ኮሌጅ ኣብ ትኣትወሉ ግዜ ድማ ከም ሰብ መጠን ራእይ ክህልወካ ክኽእል ኣለዎ። ራእይ ክህልወካ ከሎ ከዓኒ ንራእይኻ ብዙሕ ጻዕሪ እንድሕር ደኣ ተዘየፍሲስካሉ ራእይ ኮይኑ እዩ ዝተርፍ። ስለዚ ነቲ ናትካ ራእይ ግሁድ ንምግባር ብዙሕ ጻዕሪ ክተፍስስ ኣለካ። ንዑ ድማ ብኡ መገድታት ንዑ እንታይ የድልየካ ነቲ ራእይኻ ንክትበጽሕ ዘድልየካ ነገራት ኣማሊእካ ክትጓዓዝ ክትክእል ኣለካ እየ ዝብል። ኣራይ ጽቡቕ ሓድሽ፣ ግዜኻ ኸ ብኸመይ ትጥቀመሉ? ኣብ መብዛሕትኡ እዋን ዝተፈላለዩ ሰባት ንሰምዖም ግቡእ ምሕደራ ናይ ግዜ ተለካ ኣብቲ ዝደለኻዮ ደረጃ ዓወት ክትበጽሕ ትኽእል ኢኻ ዝብሉ ኣለዉ እሞ ንስኻ ኸ ግዜኻ ብኸመይ ኢኻ ተመሓድሮ ኔርካ? ግዜ እኮ ከምዚ ዝፈራረቐካ ካልእ ስራሕ እንድሕር ደኣ ተዘይብልካ እታ ሓንቲ ንሰርሓ ዝነበርና ትምህርቲ እያ። ስለዚ ሙሉእ ኣድህቦኻ ወይ ድማ ግዜኻ ናብ ትምህርቲ ክትህቦ ክትክእል ኣለካ። ኣብ ክላስ እትወስዶም ኣብ ገዛኻ መጺኻ ክትደግሞም ክትክእል ኣለካ። ምስ ናይ ማሕበራዊ ህይወት ይግልለካ ማለት ኣይኮነን፣ ግን ብግቡእ ኣማዚንካ ነቲ ናትካ መደባት ኣበየናይ ግዜ እንታይ ክትገብር ክትክእል ኣለካ። ቀዳማይ ወይ ድማ እቲ ፕራዮሪቲ ንብሎ ከዓ ነቲ ናትካ ትምህርቲ ክሳብ ዝኾነ፣ ነቲ ናትካ ትምህርቲ ከመይ ጌርካ መደባትካ ሰሪዕካ ክትከይድ ከም ዘለካ እሱ ቀንዲ ኣገዳሲ ኮይኑ ይስምዓኒ። ኣብ ግዜ ትምህርቲ፣ ንኣብነት ኣብ ሃይ ስኩል እንከለና፣ ኣብ ትምህርቲ ትመሃር፣ ምሸት ትመጽእ፣ ምሸት መጺኻ ሆምወርክኻ ትሰርሖ፣ ንግሆ ተመሊስካ ከዓ ነቲ ዝመጽእን ዝሓለፍካዮን ትምህርቲ ትደግሞ ማለት እዩ። ብፍላይ ኣብ ኮሌጅ መጺና ክንሪኦ ከለና ግን ቀንዲ ነገር እንታይ እዩ? ኣብ ኮሌጅ እንድሕር ዳ መጺኻ እቲ ኣብ ክላስ ትመሃሮ ወይ ድማ ኣብ ሌክቸር ኣቲኻ ትወስዶ እሱ ኣኻሊ ኣይኮነን። ብጣዕሚ ውሑድ እዩ ማለት እቲ ለላዕሊ እቲ ሃይላይት ኢኻ ትወሃብ ኣብ ኮሌጅ ኣቲኻ። ስለዚ እቲ ቀንዲ ነገር ክትገብሮ ዝግባኣካ ባዕልኻ ክተስፍሖን ክተግፍሖን እዩ ዘለካ። ስለዚ ከምዚ ክገብር ከለኹ ኣነ ኣብ ኮሌጅ ክመሃር ከለኹ ዳርጋ ጥራዘይሲ ኣብቲ መወዳእታ ኤግዛም ክንወስድ ከለና ሽዑ እየ ዘንብቦ ነይረ። ክልተ መዓልቲ ገለ ክተርፈና ከሎ ቀንዲ ካብ መጀመርታ ክሳብ እቲ ኤግዛም ዝቐርብ መጽሓፍ ጥራይ እየ ዘንብብ። ወረ ግዜታት ነይሩ ነቲ ጥራዘይሲ ከይንበብኩሉ ዝኣቱ ዝነበርኩ ግዜ ማለት እዩ። ስለዚ ቀንዲ ነገር ብፍላይ ኣብ ኮሌጅ ኮይና ክንዛረብ እንድሕር ዳ ኮይና እቲ ኣብ ክላስ ትወስዶ ጥራይ ዘይኮንካ ተሓጺርካ ክትተርፍ ዘለካ። ካልኣይ ነገር ከዓ ንነጥቢ ወይ ድማ ማርክ ንምምጻእ ጥራይ ዘይኮንካ ክትጽዕር ዘለካ። ሓፈሻዊ ብዛዕባ እቲ ኣብ ክላስ ትመሃሮ ከመይ ጌርካ ተግፍሖ፣ በርከስ ክትወጽእ ምስ ወጻኻ ካብቲ ኮሌጅ ብዛዕባ በቲ ዝተማሃርካ ኢኻ ክትሰርሕ። ስለዚ ሓደ ሰፊሕ ዝኾነ ባክግራውንድ ክህልወካ ክኽእል ኣለዎ። ከምዚ ክህልወካ እንድሕር ዳ ኮይኑ ድማ እቲ ትምሃሮ ኣብ ክላሳት ብጣዕሚ ክተስፍሖ ክትክእል ኣለካ። መጽሓፍታት ሪፈር ክትገብር ክትክእል ኣለካ። መጽሓፍ ጥራይ ዘይኮነ እውን ብዙሓት ኣለዉ፣ ዓበይቲ ማስተርስ ዝወድኡ ኣለዉ፣ ፕሮፌሰራት ኣለዉ። ንዕኦም ከዓ ኣፕሮች ክትገብሮም ክትክእል ኣለካ እየ ዝብል። ኣረ ጽቡቕ፣ ሓድሽ፣ ናብ ናይ ኮሌጅ ግዜ ክንምለስ። ኣብ ኮሌጅ ከለኻ፣ ኣብቲ ትምህርቲ ማለትሲ ብኣዝዩ ልዑል ነጥቢ ተመሪቕካ ክትወጽእ ዘኽኣለካ ምኽንያት እንታይ እዩ ነይሩ? ኩሉ እቲ ኣገባብ ኣመሃራኻ ብሓፈሻ እታ ናይ ኮሌጅ ህይወት ዝነበረሲ ከመይ ከም ዝመሰለ ክትዕለና? ኮሌጅ ህይወት ዘይትድገም ጥዕምቲ እንድያ። ቀዳማይ ብዙሓት ሰባት ኢኻ ኣብኡ ትእከብ፣ ናይ ብዙሓት ሰባት ባህርታት ትፈልጥ። ካብ ዝተፈላለዩ ቦታ ንዝመፁ ድማ ከመይ ጌርካ እቲ ናትካ ባህሪ ኣዳፕት ትገብሮ ከዓኒ ሓደ ዓቢ ባይታ ወይ ድማ ዕድላት እዩ ዝፈጥረልካ። ኣብ ናይ ትምህርቲ ኣብ ኮሌጅ ክንመፅእ ከለና፣ እቲ ንወስዶ ከም ክላስ ትወስድ ኢኻ። ካብ ክላስ ወፂኻ ድማ ግሩፕ ዲስካሽን ዝበሃል ኣሎ። ግሩፕ ዲስካሽን ክትገብር ትኽእል ኢኻ። ቀንዲ ነገር ግን ግሩፕ ዲስካሽን ቅድሚ ምግባርካ እቲ ባዕልኻ እተወፍዮ ሓይሊ ኣብቲ ናይ ትምህርትኻ ማለት እዩ። ንሕናስ ካብ ክላስ ምስ ወፃና ኣብ ኮሌጅ ማለት እዩ፣ ድራር ተደሪርካ ብድሕሪኡ ትኺልና ናብ መፅናዕቲ ኢና ንኣቱ ነርና። ትኺልካ ናብ መፅናዕቲ ኣቲኻ ሙሉእ ለይቲ ክተፅንዕ ትሓድር። ዘይትዘናግዓሉ ግዜ የለን ማለት ኣይኮነን፣ ግን ነቲ ግዜኻስ ብግቡእ ማኔጅ ክትገብሮ ክትክእል ኣለካ። ዘን ሙሉእ ለይቲ ክተፅንዕ ሓዲርካ ንፅባሒቱ ናብ ክላስ ትኣቱ፣ ሩቲን እዩ እቲ ክስታይ እቲ ህይወት። ግን እቲ ቀንዲ ነገር ክትገብሮ ዘለካ ክሳብ እታ ስራሕካ ኣብታ ኮሌጅ ክሳብ ዝሃለኻ፣ ሙሉእ ግዜኻ ድማ ነቲ ኮሌጅ ወይ ድማ ነቲ ትምህርትኻ ክተወፍየሉ ክትክእል ኣለካ። ካልእ መንገድታት ዝጠውይካ ካብ ትምህርቲ ይህሉ እዩ ከም ኣብ ኮሌጅ መጠን፣ ግን ንዕኡ ከም ዕዉት ኮይንካ ንክትወፅእ ገለ ሳክሪፋይስ ክትገብር ክትክእል ኣለካ። ንዕኡ ነብስኻ ካብ ከምኡታት ክትገትእ ክትክእል ኣለካ ማለት እዩ። ስለዚ እቲ ቀንዲ ነገር ግዜኻ ብግቡእ ኣመሓዲርካ ምቕጻል ማለት እዩ። ኣይ ጽቡቕ። ኣብ ኮሌጅ ብኣዝዩ ልዑል ነጥቢ ተሰላሚ ወርቂ መዳልያ ኮንካ ኢኻ ወጺኻ ማለት እዩ። ብድሕሪኡ ዝነበረ ጉዕዞ እንታይ ዝመስል? ናበይ ኢኻ ኣቢልካ? ካብ ኮሌጅ ምስ ወዳእና ዳይሬክትሊ ናብ ሚኒስትሪ ጸዓትን ማዕድንን እየ ተመዲበ። ኣብ ሚኒስትሪ ጸዓትን ማዕድንን ኣብ ጨንፈር ናይ ሪኒዋብል ኤነርጂ ኣብኡ እየ ዝሰርሕ ነይረ። ኣብኡ ከም ናይ ሪኒዋብል ኤነርጂ ዝተፈላለዩ ኮርሳት መጸና ነይሩ። ንኣብነት ሶፍትዌራት ናይ ብዛዕባ ኤነርጂ ዘድልየካ፣ ብዛዕባ ሪኒዋብል ኤነርጂ ዘድልየካ ዝወሰድናዮ ኮርሳት ወይ ድማ ሓጸርቲ ኮርሳት ነይሮም ኣብ እንዳ ጸዓት ማለት እዩ። ብድሕሪ እንዳ ጸዓት ነዊሕ ኣይገበርናን ኣብ እንዳ ጸዓት፣ ቀልጢፋ እታ ናይ ዕድል ናይ ግራጁዌት ኣሲስታንት ናብ ኮሌጅ ምህንድስና ምስ መጸት ናብኣ ኢና ሽፍት ጌርና ማለት እዩ። ኣራይ ኢንጂነር፣ ኣብታ ዝነበረትካ ሓጻር ናይ ስራሕ ተመክሮ እዋን ማለት እዩ፣ እቲ ብክልሰ ሓሳብ ዝተማሃርካዮ ን5 ዓመታት ትምህርቲ ኣብ ግብራዊ ስራሕ ከመይ ረኺብካዮ? ከመይ ተሳንዩ? ሕጂ እንታይ እዩ፣ ኣብ ኮሌጅ ክትመሃር ከለኻ ብፍላይ ኣብ ናይ ሪኒዋብል ኤነርጂ ንዕኡ ዝኸውን ላቦራቶሪ ወይ ድማ ንመሳርሒታት ቁሩብ ሕጽር ይብል እዩ። ኣብ ናይ ሪኒዋብል ኤነርጂ ክትመጽእ ከለኻ እቲ ላብ ናይ ሪኒዋብል ኤነርጂ ኢንቫይሮንመንት እዩ ወይ ድማ እቲ ኣከባቢ እዩ። ስለዚ ናብ ኣከባቢኻ ኤክስፖዝ ክትኮን ኣለካ፣ ክትወጽእ ክትክእል ኣለካ። ኣብ ኮሌጅ ብቲዮሪ ተማሂርካዮ ማለት እቲ ፕራክቲካል ነገር ፈሊጥካዮ ማለት ኣይኮነን። ስለዚ እቲ ቀንዲ ዕድላት ዝገበርናዮ ኣብ ሚኒስትሪ ጸዓት ምስ ተመደብና ነቲ ባይታ ኣብ ኣከባቢ ዘሎ ክንሳተፎ ክኢልና። ካልኣይ ከኣ ከም ተወሳኺ ኣብ ኮሌጃት ክንረኽቦ ዘይንኽእል ኮርሳት ማለት ነቲ ናትካ ዓቕሚ ፐርሰናል ካፓሲቲ ናትካ እተዕብየሉ ኮርሳት ንወስድ ነርና ማለት እዩ። እሶም ድማ ኣብ ፕራክቲካል ወይ ድማ ኣብ ሪሰርች ኣብ ምግባር ኣብ ግብራዊ መጺኻ ንኽሰርሕ ዓቢ ኣበርክቶ ዘለዎም ሶፍትዌራት ኢና ወሲድና ወይ ድማ ተማሂርና ማለት እዩ እቲ ሚኒስትሪ። ኣረ ጽቡቅ፣ ቁሩብ ንድሕሪት ምልስ ከብለካ ኣብቲ ናይ መጨረሻ ናይ ኮሌጅ እዋን፣ ናይ መጨረሻ ዓመት ዝነበረ ማለት እዩ፣ ዘዳለኹማ መጽናዕታዊ ወረቐት ብዛዕባ ምንታይ እያ ነይራ? እንታይ ዓይነት ስራሕ ኢኹም ሰሪሕኩም? ንዓ ንምስራሕ ዝሓለፍኩሞ መስርሕ ከ እንታይ ዝመስል ነይሩ? እወ፣ ኣብ ሓምሻይ ዓመት ናይ ሲኒየር ፕሮጀክት ክነቕርብ ከለና መጀመርታ ካብ ፕሮጀክት ክተቕርብ ከለኻ ክልተ ነገራት እንድዩ ዘሎ። ሓደ ነቲ ናትካ ዲፓርትመንት ቫሊድ ዝኾነ ፔፐር ክተቕርብ ክትክእል ኣለካ ብዓይነቶም ንዓኻ ኢቫሉዌት ዝገብሩኻ ዘለዉ ማለት እዩ። ካልኣይ ነገር ከኣ ነቲ ናትካ ሶሳይቲ ወይ ድማ ናትካ ሕብረተሰብ ከመይ ጌርካ ኣበርክቶ ትገብረሉ እዩ። ስለዚ እቲ ቀንዲ ዕላማና ዝነበረ ንክልቲኡ ነዚ ከመይ ጌርና ክንጥርንፎ ከም ንኽእል ማለት እዩ። ሕጂ ካብ መጀመርታ ብግሩፕ እንድዩ ዝስራሕ ነይሩ እቲ ሲኒየር ፕሮጀክት ዝሰራሕናዮ። ሕጂ እቲ ቀንዲ ዝተበገስናሉ ነገር ነዞም ሕብረተሰብ ናይ ስንኩላን ዘለውስ እንታይ ዓይነት ኣበርክቶ ክንገብረሎም እዩ እቲ ሓሳብ ነይሩ። ካብ መጀመርታ ክንብገስ ከለና ሕጂ እንታይ ዓይነት ስንኩላን ክንወስድ ኣለና፣ ነየኖት ዓይነት ማሕበራዊ ህይወት ኦብስታክል ዘለዎም ኢና ክንፈትሓሎም ዘለና ኢልና። መወዳእታ ዝመጻናያ ድማ ሓደ ሰብ ብምሉኡ ነብሱ ክንቀሳቐስ ኣብ ዘይክእለሉ ደረጃ ምስ ዝበጽሕ፣ ጃስት ዓይኑ ጥራይ ክትንቀሳቐሰሉ ትኽእል፣ ክዛረበካ ኣብ ዘይክእል፣ ኣእዳዉ ክንቀሳቐስ ኣብ ዘይክእል፣ እግሩ ኣብ ክንቀሳቐሰሉ ካብ ዘይክእል፣ ፓራላይዝ ኣብ ዝኾነሉስ ከመይ ገይሩ እቲ ናቱ ድሌታት ኮሚኒኬት ክገብሮ ይኽእል ምስ ሰባት ኣብ ጥቕኡ ዘለዉ፣ ወይ ድማ ከመይ ገይሩ ትእዛዛት ካብ ነብሱስ ከመሓላልፍ ይኽእል ነቲ ዝደልዮም ትእዛዛት ኢና ተበጊስና። ኣብዚ ድማ ኣብ ዊልቸር ዋላ ኢና ኣፕላይ ጌርናያ። እታ ዊልቸር እቲ ፓራላይዝ ዝኾነ ሰብ ኣብኣ ኮፍ ይብል፣ ዘን ብካሜራ ጌርና እቲ ናበይ ክንቀሳቐስ ከም ዝደሊ ብምንቅስቓስ ናይ ዓይኑ ጥራይ፣ ቅልጣፈ ናይታ ዊልቸር ይኹን ዳይሬክሽን ኦፍ ናይታ ዊልቸር ናይ ምንቅስቓስ ብምሉአንሲ ብምንቅስቓስ ናይ ዓይኑ ጥራይ ከመይ ገይሩ ኮንትሮል ከም ዝገብረ ኢና ጌርናዮ። ሕጂ እዚ ኣብ ዊልቸር ኣፕላይ ጌርናዮ እምበር፣ እቲ ቀንዲ ነገር እንታይ እዩ? ካብ ዓይንስ ከመይ ጌርና ሲግናል ወይ ድማ እቲ ትእዛዛት ከውፅእ ከም ዝኽእል ካልእ ንረኽቦ ሓበሬታ ስለ ዘየለ ማለት እዩ። እሳ ከዓኒ ኣብ መወዳእታ ዕውቲ ኮይናትልና፣ ኣብ ዊልቸር ኣፕላይ ጌርናያ። ንዝመጽእ እውን ኣብ ዊልቸር ጥራይ ዘይኮነስ ክሳብ እተን ኮማንድ ወይ ድማ እተን ትእዛዛት ካብ ዓይኒ ክነውፅእ ክሳብ ዝኸኣልና ንዝንቀሳቐስ ይኹን ንዘይንቀሳቐስ ይኹን ንዝኾነ ክእዝዝ ከም ዝኽእል ሲ እዚኣ ነይራ እታ ቀንዲ ዕላማ። ግድን ኣይኮነን ኣብ ዊልቸር ኣፕላይ ክንገብራ ማለት እዩ። ፋይናሊ ኣብ መወዳእታ ድማ ዕውቲ ኮይናትና። እቲ ሪዛልት ወይ ድማ እቲ ዝመፀ ናታ ሪዛልት ናይታ ዴሞ ናትና ማለት እዩ ብፅቡቕ ተዛዚማትና ማለት እዩ። ሕራይ ፅቡቕ። ናብዚ ሕጂ ዘለኻዮ ስራሕ ክንምለስ፣ ከም ተሓጋጋዚ መምህር ኮንካ ኢኻ ኣብ ኮሌጅ ምህንድስና ትሰርሕ ዘለኻ። ስራሕኩም እንታይ እንታይ ዘጠቓልል? ንስኹም ትዓምዎ ስራሓት እንታይ ዝመስል? ከም ግራጁዌት ኣሲስታንት ተሓጋጋዚ መምህር ኣብ ኮሌጅ እንድሕር ደኣ ኮንካ ዝኾነ ጎደሎ ናይቲ ዲፓርትመንት ናትካ ክትመልእ ኢኻ ኣብኡ ኮፍ ኢልካ ዘለኻ ማለት እዩ። ካልኣይ ነገር ከም ኣብዚ ሕጂ ግዜ ሓደ ግራጁዌት ኣሲስታንት ሙሉእ ሌክቸር ክሕዝ ኣይግባእን እዩ ስለ ዝተባህለ ንሕና እቲ ሙሉእ ላቦራቶሪ ናይ ኤሌክትሪካል ኤንድ ኤሌክትሮኒክስ ዘሎ ኣብኡ ሒዝና ኣለና ማለት እዩ። ላቦራቶሪ ክንብል ከለና ኣብ ኢች የር ዝወስድወን ተምሃሮ ነናተን ላቦራቶሪ ኣለወን ማለት እዩ። ኣብ ዲፓርትመንትና ሓሙሽተ ላቦራቶሪ ኣለዋና። ኣብዘን ሓሙሽተ ላቦራቶሪ ድማ ክልተ ጂ ኣለና። ንዑ ኣብአን ተመቓቒልና ድማ ነቶም ተምሃሮ ኣብ ምምሃር ንርከብ ማለት እዩ። ሕጂ ኣብተን ኮሌጃት ኣብታ ዲፓርትመንት ኣለዋና ናይ ኮሚኒኬሽን ላብ ኣለና፣ ናይ ኤሌክትሮኒክስ ላብ ኣለና፣ ናይ ሚሽን ላብ ኣለና፣ ንባዕሉ ናይ ኮንትሮል ሲስተም ላብ ኣለና። ኣብ ኩለን እዘን ላቦራቶሪ ከዓ ናይ ኢንስትሩሜንቴሽን ኣለና ሓምሻይ። ኣብ ኩለን እተን ላቦራቶሪ ድማ ነናትና እጃም ነበርክት ኢና ማለት እዩ። ሕራይ ጽቡቕ። ኢንጂነር ሓድሽ፣ ካብቲ ናይ ሓባር ስራሕ ውጽእ ኢልካ ብውልቅኻ ኸ ነዚ ዘለኻዮ ዓውዲ ንምዕባይ እንታይ ጻዕርታት ኢኻ ተካይድ? ኦኬ፣ ብውልቂ ክሳብ ኣብ ኮሌጅ ዝሃለኻ ቀጻሊ ኣፕዴት ክትገብር ክትክእል ኣለካ። ክላስ ኣቲኻ ክትምህር እንድሕር ደኣ ኮንካ ኣትሊስት ነቲ ኣብ ክላስ እትምህሮ ሓደ ስቴፕ ሓሊፍካዮ ክትጸንሕ ክትክእል ኣለካ። ማለት በተሓሳስባ ወይ ድማ ንዝመጻካ ዝኽእል ቻሌንጅስ ሓሊፍካዮ ክትጸንሕ ኣለካ። ኣብኡ እንድሕር ደኣ ዝኾነ ሕቶታት መጺካስ ክትውድኦ ወይ ድማ ታክል ክትገብሮ ትኽእል ማለት እዩ። ሕጂ ኣብ ናይ ፐርሰናል ክስታይ ብብዝሒ መጻሕፍቲ የንብብ እየ። መጻሕፍቲ ከኣ ብፍላይ ኣብቲ ናትና ዓውዲ ከምዚ ባህ ኢልካ ስለ ተንብቦ፣ ደስ ኢልካ ስለ ተንብቦ ድማ ቀጻሊ ዝተፈላለዩ ስፔሲፊካሊ ኣብ ሓደ ስፔሻላይዝ ክትገብሮ እትደሊ ዓውዲ ብገፊሕ እቲ ኤሌክትሪካል ኤንድ ኤሌክትሮኒክስ ዝበሃል ብጣዕሚ ገፊሕ ኤርያ እዩ። ኣብ ውሽጡ ዝተፈላለዩ ሰብ ስፔሻላይዜሽን ኣለዉ። ኣብኡ ሕጂ ኣበየናይ ፊልድ ኢኻ ዳይሬክት ስፔሻላይዝ ክትገብር ክትፈልጥ ወይ ድማ ክተለልዮ እንድሕር ደኣ ኮንካ፣ ዳርጋ ንብምሉኡ እቲ ዝወሰድካዮ ክስታይ ጽቡቅ ጌርካ ትፈልጦ ክትክእል ኣለካ። ምሳኻ ዝኸይድ፣ ምሳኻ ዝሰማማዕ ዓይነት ፊልድ ክትመርጽ ማለት እዩ። ኣብ ኮሌጅ ኣብ ምጅማር ጥራይ ኣይኮንካን ከምዚ ዓይነት ክስታይ ትወስድ። ኣብ ኮሌጅ ምስ ወዳእካ እውን ናብ ማስተርስ ክትቅጽል እንድሕር ደኣ ኮንካ ሓደ ፊልድ ክተብል ኣለካ። ነዚ ንምግባር ድማ ዝተፈላለየ ብብዝሒ መጻሕፍቲ ነቶም ብምሉኦም ዝተማሃርካዮም ድማ ካቨር ክትገብር ኣለካ ማለት እዩ። ኣረ ጽቡቅ። እቲ ናይ ውልቅኻ ፕሮጀክት ምስራሕ ገለ ዝኣመሰለ ነገራት ከ እንታይ ዝመስል? ናይ ውልቂ ፕሮጀክት ሕጂ እቲ ኢኒሼሽን፣ እቲ መጀመርታ ቅድሚ እቲ ኣብ ሓምሻይ ዓመት ዝገበርናዮ፣ እቲ ፕሮሰስ ኣብኡ ዝተጠቐምናሉ ኢሜጅ ፕሮሰሲንግ እንዲ ነይሩ። ሕጂ ቅድሚኡ ድሌታት ምስኡ፣ ምስ ናይ ኢሜጅ ፕሮሰሲንግ ከመይ ጌርካ ኤሌክትሪካል ኢና፣ ግን ፓርት ኦፍ ናይ ኣርቲፊሻል ኢንቴሊጀንስ ስለ ዝኾነ ኢሜጅ ፕሮሰሲንግ ድማ ንዕኡ ከመይ ጌርና ንኸይድ እዩ ነይሩ። ሕጂ እዛ ኢኒሼሽን ዝገበርናያ፣ ዝገበርኩ ኣነ ቅድሚ እታ ክሳይ ምጅማርና፣ እታ ፕሮጀክት ምጅማርናስ፣ ኢንተረስት ነይርና ኣብ ሓደ ኢሜጅ ፕሮሰሲንግ ማለት እዩ። ስፔሻሊ ናብ ጽጉማት ጥራይ ደኣ ትኸይድ ከይትኸውን ከይትብል እምበር፣ እቲ ቀንዲ ሕጂ ኣይተወድአን፣ ኣብ መስርሕ ኣሎ ማለት እዩ። ግን ብኢሜጅ ፕሮሰሲንግ ጌርካ ከመይ ጌርካ ሓደ ስፐሲፊክ ናይ ካንሰር ዲቴክሽን፣ ላንግ ካንሰር ክኸውን ይኽእል፣ ስኪን ካንሰር ክኸውን ይኽእል፣ ዝተፈላለዩ ካንሰራት ኣለዉ። ሕጂ ክትሰምዕ ከለኻ ብሓፈሽኡ ካንሰር ሓሚሙ ዋላ ኣብቲ ዝማዕበለ ክስታይ ከይዱ መይቱ ገለ ትሰምዕ። ሕጂ ነዚ ኣብ ብኻልኣይ ነገር ከዓኒ ቀልጢፉ ከይዱ ነይሩ ተዝኸውን፣ ቀልጢፉ ተሓኪምዎ ነይሩ ተዝኸውን ሲ ምሓወየ ነይሩ ትብል። ሕጂ ቀልጢፉ ስለምንታይ ዘይከይድ? ስለ ዘይተለለየ ድዩ ኢኻ ትብል። ስለዚ ንኽተለልዮ ሲ እንታይ ኮንትሪቢሽን ክገብር ኣለኒ ማለት እዩ። ኣብቲ ኤርሊ ስቴጅ እንድሕር ደኣ ረኺብካዮስ እቲ ፕሮባቢሊቲ ወይ ድማ እቲ ናይ ምሕዋይ ዕድል ናይቲ ካንሰር ሲ ክነዕብዮ ንኽእል ኢና። ከምዚ እንድሕር ደኣ ኮይኑ ሕጂ ኣብታ ኤርሊ ስቴጅ ዲቴክሽን ትበሃል፣ ኣብቲ መጀመርታ ስቴጅ ናይቲ ካንሰር ከመይ ጌርካ ዲቴክት ትገብሮ? ዶክተር ማሞግራፍ ኣሎ። ማሞግራፍ ከም ኤክስሬይ ተወሲዱ ማለት እዩ። እሱ ርእዩ ኣለካ ድዩ ካንሰር የብልካን ክነግረካ ክእል እዩ። ሕጂ እዚ ናይ ዶክተር ክነግረካ ከሎ ግን ምስ ኤክስፕሪየንስ ዲፐንድስ ኣብቲ ዶክተር ማለት እዩ። ኣብቲ ኤርሊ ስቴጅ ከሎ ከኣ ዘይከለልዮ ክእል እዩ ማለት እዩ። ሕጂ በዛ ኢሜጅ ፕሮሰሲንግ ስፔሻል ትሬኒንግ እናገበርካ ብኣርቲፊሻል ኢንተሊጀንስ ድማ ከመይ ጌርካ ንዝተፈላለዩ ካንሰራት፣ ሓደ ስፐሲፊክ ካንሰር ወሲድና ናይ ላንግ ካንሰር ማለት እዩ፣ ከመይ ጌርካ ኣብቲ ኤርሊ ስቴጅ ኣለዎን የብሉን ዴቴክት ንምግባር እያ ዘላ። ስቲል ኣይተወደአን። ሆፕፉሊ ኣብ ቀረባ እዋን ውዳእ ትኸውን። ራይ ጽቡቕ። ኣብዚኣ እውን ዕውት ስራሕ ክትኮነልካ ከምቲ ናይ ዝሓለፈ ማለት እዩ ይምነየልካ። ሓራይ፣ ሓደ ዕውት ተማሃራይ ክኸውን እዩ ድማ ናብ ሓደ ዝመደቦ ደረጃ ክበጽሕ፣ ሓደ ተማሃራይ በቲ ናትካ ዝሓለፍካዮ ተመክሮ ከመይ ክኸውን ኣለዎ ትብል? ቀዳማይ ድሌታትካ ክተለልዮ ክትክእል ኣለካ። ሕጂ ድሌታትካ ክተለሊ ክትክእል ከለኻ ይፈላለዩ ካብ ሰብ ናብ ሰብ። ኣቐዲምካ ኣብቲ ኤርሊ ስቴጅ ክተለልዮ ትኽእል። ዳሕራይ ምስ ግዜ እንዳበርሃልካ ክመጽእ ይኽእል እቲ ናትካ ድሌታት። ግን ቀልጢፍካ እንድሕር ደኣ ናይ ኣለሊኻዮ ድሌታትካ፣ እቲ ሙሉእ ሓይልኻ ናብኡ ንኽትሰርሕ ይሕግዘካ እዩ ማለት እዩ። ስለዚ እታ ቀዳመይቲ ንብላ ድሌታትካ ንምልላይ። ኣብ ብንእስነትካ ከለኻ ከዓኒ ናይ ወለዲ ተራ ክከሓድ ዘይብሉ፣ ማለት ድሌታትካ ኣብ ምልላይ ዓቢ ተራ ክጻወቱ ይኽእሉ እዮም። ከም ቆልዓሲ ንኹሉ ክትፍትን ትኽእል፣ ንኹሉ ኣብ ከባቢኻ ዘሎ ክትፍትኖ ትደሊ። ስለዚ ገለ ካብኡ ግን እስኻ ምስ ናትካ ድሌት፣ ምስ ናትካ ባህጊ ዝኸይድ ኣብ ምልላይ ዓቢ ተራ ክጻወቱ ይኽእሉ ወለዲ። ዋንስ እንድሕር ደኣ እቲ ናትካ ድሌታት ፈሊጥካዮ፣ ኣብኡ ተመርኪስካ ሓደ ዕላማ ክትገብር ኣለካ። ነቲ ዕላማኻ ብመገዲ ድሌታትካ ኩሉ ሓይልኻ፣ ማለት ኩሉ እትገብሮ ስራሓትካ ናብኡ እንዳሰራሕካ ማለት፣ ፋይናሊ ነቲ ዕላማኻ ግሁድ ንምግባር ምስራሕ ማለት እዩ። ስለዚ እተን ቀንዲ ነገራት ድሌታትካ ምልላይ ቀዳማይ፣ ካልኣይ ነገር ድማ ዕላማ ክህልወካ ኣለዎ። ነቲ ዕላማኻ ከዓኒ ዕላማ ኮይኑ ጥራይ ንኸይተርፍ ክትሰርሓሉ፣ ክትጽዕረሉ ክትክእል ኣለካ ማለት እዩ። ሓራይ ጽቡቕ፣ ኢንጂነር ሓድሽ፣ ከም ተምሃራይ ኮሌጅ ኮይንካ ከም መንእሰይ ዝተፈላለዩ ጽልዋታት ክጸልወካ ይኽእል እዩ፣ ኣብ ከባቢኻ ብትሪኦን ብትሰምዖን ነገራት ማለት እዩ። ነዚ ነገር እዚ ኸ ብኸመይ ኣሊኻ ኢኻ ናብቲ እስኻ ዝመደብካዮ መንገዲ ክትበጽሕ ትኽእል? ጽልዋታት ዘይተርፍ እዩ። ብፍላይ ከም መንእሰይ፣ ከም ተምሃራይ ናይ ኮሌጅ ኮይንካ ጽልዋታት ዘይተርፍ እዩ። ብፍላይ ዓቢ ጽልዋ እዩ ዘለዎ። ሕጂ ካብ ከምዚ ነብስኻ ንኸተማእዝና እንድሕር ዳ ኾንካ መካይድትኻ ክትመርጽ ክትክእል ኣለካ ማለት እዩ። መካይድትኻ ዓቢ ግደ ወይ ድማ ዓቢ ተራ እዩ ዘለዎ ኣብ ህይወትካ። ኩሎም መካይድትኻ ናብ ጸጋም ዝኸዱ እንድሕር ደኣ ኮይኖም፣ ከይፈተኻ፣ ፈቲኻ ዘይኮንካ፣ ዋላ ከይፈተኻ ምስኦም ክትከይድ ዘሎ ተኽእሎታት ዓብዪ ማለት እዩ። ስለዚ ቀዳምነት ክንገብሮ ዝግብኣናስ እቲ መን እዩ መካይድትኻ ክትፈልጥ ክትክእል ኣለካ። ዛስ በቃ መካይድትኻ እንድሕር ደኣ ፈሊጥካ፣ ካብ ዝኾነ፣ ብጽቡቕ ዝኸይዱ መካይድቲ እንድሕር ደኣ ኣለውኻ፣ ካብ ዝኾነ ሕማቓት ነገራት ክስሕቡኻ ወይ ድማ ከተርፉኻ፣ ዋላ እስኻ ተደለኻ ክስሕቡኻ ከተርፉኻ ይኽእሉ እዮም ማለት እዩ። ስለዚ እታ ቀንዲ ነገር መካይድትኻ ምፍላጥ እያ፣ መካይድትኻ ከኣ ንምምራጽ ማለት እዩ። ሕራይ ጽቡቕ፣ ናባኻ ምልስ ክብል፣ ኢንጂነር ሓድሽ፣ እቲ ቀንዲ ምስጢር ዓወትካ እንታይ ትብሎ? ከም ናትካ ጻዕሪ ክኸውን ይኽእል፣ ዋላ ብናይ ወለድኻ ጽልዋ ክኸውን ይኽእል። እታ ቀንዲ ምስጢር ናይዚ ኩሉ ዓወታትካን ክሳብ እዚ ሕጂ ዘለኻዮ ደረጃ እንታይ እዩ? ቀንዲ እታ ድሌት እንድያ። ከም ኢንጂነር ወይ ድማ ከም ኣብ ዓውዲ ኤሌክትሪካል ኤንድ ኤሌክትሮኒክስ ኢንጂነር ክኸውን ኢለ ካብ ዝሓስብ ሲ ካብ ሃይ ስኩል ጀሚረ ማለት እዩ። ሽዑ እቲ ድሌት ናይቲ ክስታይ ነይርኒ፣ ናይቲ ዓውዲ ነይርኒ ማለት እዩ። ብፍላይ ኣብ ሃይ ስኩል ከለኹ ናይ 2 ዓመት ኮርስ ናይ ኤሌክትሪካል ኤንድ ኤሌክትሮኒክስ ወሲደ ነይረ፣ ናይ 2 ዓመት ማለት እዩ። ሕጂ ከምዚ ዓይነት ኮርሳት ምውሳድ ድማ ክስታይ ይገብረካ እዩ። እቲ ትወስዶ ዘለኻ ኮርስ ምሳኻ ይኸይድ ኣይከይድን እዩ መለለዪ ይኾነካ እዩ ማለት እዩ። ኣነ ዘይፈትዎ ነይረ ተዝኸውን እዚ ፊልድ እዚ ሽዑ ኣትሒዘ ምስ ወዳእኽዋ እታ ትምህርቲ ምገደፍክዎ ነይረ ማለት እዩ። ኣብኣ ምስ ወዳእና ግን ብድሕሪ እዚ ኸ እንታይ ይመጽእ ኣሎ ኢኻ ትብል። ስለዚ እታ ቀንዲ ነገር እሳ እያ ዝብላ። ቀንዲ ኣብ ከምዚ ዓወት ንኽትበጽሕ ድማ ተራ ናይ ወለዲ፣ ናይ ስድራ ቤት ብሓፈሽኡ ካብ ዝተፈላለየ ኣብ ማሕበራዊ ህይወት ኣለካ ዝኾነ ነገራት ዝስሕበካ ማለት እዩ። ንዕኡ ንኸይስሕበካ እሶም ካቨር ዝገብሩልካ እንድሕር ደኣ ኮይኖም፣ ሙሉእ ሓይልኻ ናብ ትምህርትኻ ክትገብር እንድሕር ዝደፋፍኡኻ ኮይኖም፣ ከምኡ ዓይነት ጻዕሪ ዘርእዩኻ እንድሕር ደኣ ኮይኖም፣ ንስኻ ከኣኒ ናቶም ጻዕሪ ንኮንቱ ንኸይተርፍ ኢልካ ኣብታ ዘበርክቱልካ ዘለውስ ናቶም ፍረ ጻዕሪ ንኸተርእዮም ኢልካ ብዙሕ ጻዕርታት ኢኻ ትገብር። ስለዚ እታ ቀንዲ ነገር ናይ ስድራ ቤት ወይ ድማ ናይ ወለዲ ድርኺት እያ ንዓይ ኣብዚ ክንዲ ዘብጽሓትኒ ማለት እዩ። ሕራይ ጽቡቕ። ኢንጂነር፣ ተራ ወለድን መምሃራንን ከ ኣብ ሓደ ዕዉት ተምሃራይ ንምህናጽ እንታይ ተራ ኣለዎም? ዓቢ ተራ እንድዩ ዘለዎም። ሕጂ ተምሃራይ በይኑ፣ ወላዲ በይኑ፣ መምህር በይኑ ኮይኑ ሓደ ዕዉት ወይ ድማ ሓደ ዕዉት ዝኾነ ስራሕ ወይ ድማ ፍርያት ክተፍሪ፣ እቲ ፍርያት ከም መወዳእታ ተምሃራይ እንድዩ። ሓደ ዕዉት ንኽተፍሪ እንድሕር ደኣ ኮንካ ግን በበይንኻ ክትከይድ የብልካ። እንታይ እያ ትበሃል? ትራያንግል ምሽ ኣላትና። ተምሃራይ፣ መምህር ኤን ወለዲ። እዚኦም ሲ ክስታይ ክህልዎም ኣለዎ፣ ቀጻሊ ርክብ ክህልዎም ክኽእል ኣለዎ ማለት እዩ። ወለዲ ኣብ ገዛ ጥራይ ዘይኮኑ ክከታተሎም ዘለዎም፣ ሬጉላርሊ ናብ ትምህርቲ እንዳኸዱ እንታይ ዓይነት ኣካይዳ ኣለዎም፣ ምስቶም መምሃራኖም እንዳተረዳድኡ፣ ሕማቕ ነገራት እንተርእሎም እንዳማእዘንዎም ንክኸዱ ምእንታን፣ ቀንዲ እቲ ምትሕብባር ናይ ወለድን ናይ መምሃራንን ማለት እዩ። ምትሕብባር ናይ ክልቲኦም እንድሕር ደኣ ኣሎ፣ ኣብ ገዛ ብወለዲ ክእለ እዩ፣ ኣብ ትምህርቲ ከኣ ብመምሃራን ክእለ እዩ፣ ዕዉት ዘይትኾነሉ ኣብነት ሲ የለን ማለት እዩ። ሕራይ ጽቡቕ፣ ውህሉል ናይዚ ኩሉ፣ ካብ መባእታ ኣትሒዝካ ክሳብ እቲ ናይ ኮሌጅ ዝነበርካዮ፣ ዝጸዓርካዮ ጻዕሪ እዚ ሕጂ በጺሕካዮ ዘለኻ ዓወት ክትረኽቦ ክኢልካ ማለት እዩ። ኢንጂነር ሓድሽ፣ ናይ መጻኢ መደባትካ ኸ እንታይ ዝመስል? ናይ መጻኢ መደባት ኣብ ኮሌጅ ኮፍ ኢልካ ግድን እያ በታ ዘላትካ ዝሓዝካያ ቀዳማይ ዲግሪ ኮፍ ክትብል ኣይትኽእልን እያ። እቲ ቀዳማይ መደብ ድማ ወይ ድማ መዓስ ከም ዝመጽእ ኣብ ቀረባ እዋን መጸና ኸውን ናይ ማስተርስ ትምህርቲ ንምቕጻል እዩ። እቲ ቀዳማይ ዕላማ፣ እቲ ቀዳማይ መደብ ማለት እዩ። ካብኡ ዝተረፈ ብድሕሪኡ ዝቕጸል ኣሎ፣ ግን ቀዳምነት ናይ ማስተርስ ትምህርቲ ንኽመሃር ኣብዚ ቀረባ እዋን ተስፋ እገብር ማለት እዩ። ሕራይ ጽቡቕ፣ ኣብ መጨረሻ ዕላልና እንዳ ተዛዘመ እዩ ዝኸይድ ዘሎ ኢንጂነር ሓድሽ ሃብተ። ኣብ መጨረሻ ክትብሎ ትደሊ ወይ ድማ ኣብዚ ኣልዒልናዮ ዝጸናሕና፣ እቲ ኣብቲ ናትካ ናይ ትምህርቲ እዋናትን ክሳብ እዚ ሕጂ ዘለኻዮን፣ ከምኡ ድማ እቲ ጽልዋ ንምፍጣር ነቶም ጌና ኣብ ትምህርቲ ዘለዎ መንእሰያት ዘለካ ለበዋ እንተሎ? ብፍላይ ንተምሃሮ ናብ ኮሌጅ ዝጽንበሩ ዘለዉ እንታይ እዩ፣ ኣብ ትፈትዎ ዓይነት ትምህርቲ ወይ ድማ ፊልድ እንድሕር ደኣ ትመሃር ኣለኻ፣ ብዙሕ ጻዕሪ ዋላ የድልየካ ደኣ እምበር፣ እቲ ጻዕሪ ተብሎ፣ እቲ ተወፍዮ ዘለኻ ጻዕርታት ንኾንቱ ዘይኮነስ ደስ እንዳበለካ ኢኻ ተወፍዮ ዘለኻ ማለት እዩ። ስለዚ እታ ቀንዲ ነገር ነዞም ናብ ኮሌጅ ዝጽንበሩ ተምሃሮ እታ ፊልድ ኣብ ምምራጽ ዓቢ ተራ ኣለዋ። ስለዚ ነዚኣ ድማ ብፍሉይ ኤክስፐሪንስ ክወስዱ ይኽእሉ ካብ ዝተፈላለዩ ሰባት፣ ግን ድልየታቶም ናቶም ቀንዲ ኣብቲ ደስ ዝብለካ ክትመሃር ከለኻ እንድዩ ቀንዲ ዓወትን ኣሳልጦን ክትረክብ ትኽእል። ስለዚ ናብ ኮሌጅ ክኣትዉ ከለዉ ቀዳማይ ዓመት ተማሂሮም ፊልድ ወይ ድማ ዲፓርትመንት ክመርጹ ከለዉ ኣብኣ እታ ቀንዲ ኣድህቦ ተድልዮም ማለት እዩ። ምስታ ዝፈትውዋ፣ ምስታ ደስ እትብሎም ንኽሰርሑላ ወይ ድማ ንኸጽንዑላ ደስ ትብሎም ኣብኣ ጸቒጦም ንኽኣትዉ ወይ ድማ ንኽጽዕሩ ክላበዎም ደሊ ማለት እዩ። ሓራይ ጽቡቕ ኢንጂነር ሓድሽ፣ ዝነበረና ግዜን ሕቶታትናን ኣብዚ ተዛዚሙ ኣሎ። ኣዝየ ዘመስግነካ ደጊመ ደጋጊመ ብሽም ኩሎም ተኸታተልቲ መደብ ማእገር፣ ብፍላይ ድማ ጋሻ ማእገር። የቐንየለይ።